በስመ ስላሴ ኪርያ ላይሶን ኪርያ ላይሶን ኪርያ ላይሶን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ሚያዝያ ዕለት 9 በዚ ሎማዓንቲ ሓሙስ ዕለት ድማ ናይ ሕማማት ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንደቀ መዛሙርቱ እግሮም ዝሓጸበሉ እዩ። ህጽበተ እግሪ ተባሂሉ ይጽዋዕ። ኣሜን። ምሕረትን ቸርነትን ናይ ጎይታናን ናይ ኣምላኽናን መድሓኒናን ኢየሱስ ክርስቶስ ምስ ኩላትና ይኹን። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ ዘሲማስ ቀሲስ 9 ሚያዝያ በዛ መዓልቲ እዚኣ ቅዱስ አባ ቀሺ ዘሲማስ ዓረፈ። እዚ ጻድቕ ድማ ካብ ደቂ ሰብ ፍልስጥኤም እዩ። ወለዱ ድማ ጻድቃን ክርስቲያን እዮም። ነዚ ጻድቕ ምስ ወለዱ ድማ 5 ዓመት ኣዕበይዎ። ብድሕሪ እዚ ድማ ብትምህርቲ ቤተ ክርስቲያን ንኸዕብዮ ኣምላኻዊ ጥበብን ኩሉ ሕግን ስርዓትን እውን ንኸምህሮን ንሓደ ኣረጋዊ ኣቦ ሃብዎ። እቲ ኣረጋዊ ኣቦ ድማ ተቐበሎ እሞ ወዱ እውን ገበሮ። ኩሉ ዘድሊ ትምህርትን ኣምላኻዊ ጥበብን እውን መሃሮ። ልብሲ ምንኩስና እውን ኣልበሶ። ዲቁና ድማ ሸሞ። ብሰናይ ግብሪ ድማ ዓበየ። ስራሕቲ ትሩፋት እውን ወሰኸ። ኩሉ ግዜ ድማ ንእግዚአብሔር የመስግኖ ነበረ። መዓልትን ለይትን ድማ መጽሓፍቲ የንብብ። ስራሑ እናሰርሐ እውን እንተኾነ ምግቡ እንክበልዕ እውን እንተኾነ ኩሉ ግዜ ካብ ኣፉ ምስጋናታት ኣየቋርፅን ነበረ። ኣብ ውሽጢ እቲ ደብሪ 45 ዓመታት ምስ ተፈጸመሉ ድማ ቅሽና ተሾመ። ተጸምዶን ተጋድሎን ድማ ወሰኸ። ብድሕሪ እዚ ድማ እናተጋደለን ተጸምዶ እናወሰኸን ብሽመት ቅሽና 13 ዓመት ምስ ኮኖ ተጻራሪ ጸላኢ ዲያብሎስ ድማ ኣብ ዘመኑ ካብ ዘለው መስተጋድላን ብተጋድለኡ ኣዝዩ ልዕል ከም ዝበለ ገይሩ እኪት ሓሳብ ዘርአሉ ብልቡ ትዕቢት ማለት እዩ። ብልቡ ድማ ካብ ናይ ጽድቂ ስራሕ ኣነ ዘይገበርክዎ ይህሉ ዶ ይኸውን በለ። ነገር ግን ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ መልኣኹ ለኣኸሉ እሞ ናብ ጥቓ ሩባ ዮርዳኖስ ናብ ዘሎ ደብሪ እውን ደኣ ለኣኮን እምበር ኣይሓደጎን። ኣብቲ ግዜ ድማ ተንሲኡ ከደም ናብቲ ደብሪ እውን በጽሐ። ኣብኡ ድማ ብገድሎም ፍጹማን ዝኾኑ ጻድቃን ኣረጋውያን ረኸበ። ንሱ ካብኣቶም ከም ዝንእስ ድማ ፈለጠ። ንሱ ኣብ ውሽጢ ዓለም እዩ ዝነበረ እሞ ስለዚ ነገር ካብኡ ይሓሹ። ምስኣቶም እናተጋደለ ድማ ንብዙሕ ዘመናት ኣብኣቶም ነበረ። ንመነኮሳት እቲ ገዳም ድማ ልማዶም ከምዚ እዩ። ዓብይ ጾም እንትክበጽሕ ከሎ ካብ ቅድስቲ ጾም ሓደ ቀዳማይ ሱባኤ ብሓባር ይጾሙ። ኣብ ዕለተ እሁድ ድማ ምስጢራተ ቅድሳት ይቕበሉ። ብጽባሒቱ ድማ ንሳቶም እግዚአብሔር ብርሃን ረድኤቱ ሂቡ የድሕነኒ ዘፍርሓኒ እንታይ እዩ ዝብል መበል 26 መዝሙረ ዳዊት ክሳብ መፈጸምታኡ እናዘመሩ ካብ ደብሮም ይወፁ ነበሩ። ካብ ደብሪ ኣብ ዝወፅሉ ግዜ ድማ ኣብ ኣፍ ደገ ይጽልዩ። ነንሕድሕዶም ድማ ሰላምታ ይለዋወጡ። ናይዚ ደብሪ ኣበምኔት ድማ ኣብ ልዕሊኦም ይባርኽ። ብድሕሪዚ ገጽ ብጻዮም ንኸይርእዩ ነንሕድሕዶም ናብ በረኻ ይውተኑ። ሓደ ንብጻዩ እንተርእይዎ ንብጻዩ ንኸይርኢ ናብ ካልእ ቦታ ይኸይድ። ቅዱስ ዘሲማስ ድማ በብዓመቱ ምስኣቶም ዝወፅእ ኮነ። ኣብ በረኻ ድማ ይንከራተት። ዝጽናዕ ንዕሉ ንኽገልጸሉ ድማ ንእግዚአብሔር ይልምኖ ነበረ። እንዳተንከራተተ እንዳዞረ እንከሎ ድማ ንገዳማዊት ማርያም ግብፃዊት ረኸባ። ካብኣ ድማ ኣብ ግዜ ንእስነታ ኣብ ውሽጢ ዓለም ከመይ ከም ዝነበረት ኣብ በረኻ ዘሎ ናይ ገዳም ናብርኣ ከመይ ከም ዝኾነ ተረድአ። ካብኣ ዝኾነ ኩሉ ድማ ካብ መጀመርታ ክሳዕ መፈጸምታ ነገረቶ።
بدحر زي دما بخالأي عامت مستيرة قدسات نخمس ألا دليت كم زبرت دما قبر الله نزيز عادق دما نبهر بصعان نكعاتو تقبأ نسو دما قدلم صحافة قبرمن صدقومن دما قلسة كل علمي دما 9 عامت مسمر قالو دما بسلام عرفة نجزاهير أملاخنا دما مسكانا يكون بسبكتو ون مسانا بركتو ون مسانا تهالو نزل عالم آمين يغريسا أركي دما خمزيبل سلام لزسي ما سوت ألي واستبوقع متن عامتات 4 بهير بصعان بويقو مسلماتي واسبوعا كله بهية انت نتصر وسمع بوست عالم كما يسبك وصعا كمون بزا معلتزيا محور قلعا 10 ورحي هسان ناي زخونت اسدروس زخونو ناي بهير بصعان صادقان بسماعتነት عرفو بركتهم مسانات تخون نزل عالم آمين سلام ابل ادوا بصوعان زنت صرمو زسيماس وكما سمعات صدق كونه ان بين ايبلو سقا وان بين ايساتيو وينا بسمرة أملاك كريستوس أدمو مكانه هاب ألبو همامه وألبو حزنه يبل بركة محضرنا آمين كمون لك أباباسات أبا سنتيو كمون بزا معلتزيا بإيد لك أباباسات اسكندريا أبا سنتيو عبايت أمر تغلصت إزي دما أبا سنتيو قدستي صوم 4 أب دبري أبا مقارس مس زلو منكوسات نخصوم ناب قدام عسكتس مصا سمون حمامات مسكونه دما ناي عرب أسلام تأكبو قداماتن أدباراتن نخزرفون نخمخورون دما نابت قدام بصحو أبو نزلو سبات نخقاتلوهم دما أسيافهم مزيزهم أب إيدهم حيزهم بمبراق إتا بيتا كريستيان أب لعني كوحي قومو ኤጲስቆጶሳትን መነኮሳትን ድማ ናብ ኣባ ሰንቲዩ ተኣከቡ እሞ ካብ እቶም ናይ ዓረብ ኣስላም ዝኾነ ነገርዎ ካብኡ ንኽገልስ ድማ ለመንዎ ቅዱስ ኣባ ሰንቲዩ ድማ ኣነስ ጎይታና ንቅዱሳን ደቀ መዛሙርቱን እግሮም ንዝሓፀቡ ሓዱሽ ስርዓት ንዝሰርዓሉ ናይ ፋሲካ ፍስህ በዓል እንተዘይ ተፈጸመ ካብዚ ገዳም እዚ ኣይፍለን በሎም ብድሕሪ እዚ ድማ እናፈከሩ ናይቶም ኣስላም ዓውታ ወሰኸ ኣባ ሰንቲ ድማ ናይ ህዝቡ ድንጋጼኦም ምስ ረኣየ ኣብ ልዕሊኡ ናይ መስቀል ምልክት ዘሎ በትሩ ሒዙ ምስ ህዝቢ እግዚአብሔር ሕማማት ይሐሸን እናበለ ናብ ሙማት ይሐሸን እንዳበለ ናብኣቶም ክወፅእ ተለዓለ ኤጲስቆጶሳት ድማ ሒዞም ንኸይወፅእ ከልእዎ ንሱ ግና ንልቦም ኣጸናንዐንን ኣረጋግዐንን ናብ ናይ ዓረብ ኣስላም ድማ መፀ እቶም ኣስላም ኣብ ኢዱ በትሪ መስቀል ሒዙ ምስ ረኣይዎ ድማ ብዙሓት ሰራዊት ከም ዘሳደድዎም ንድሕሪት ተመሊሶም ሃደሙ ካብታ መዓልቲ እቲኣ ንድሓር ድማ እዞም ኣስላም ናብ ቅዱሳት መካናት ኣይተመልሱን ብሓይሊ መስቀሉ ንህዝቡን ዘድሓነ ልዕልናን ክብርን ገንዘቡን ዝኾነ እግዚአብሔር ድማ ምስጋና ይግባእ ንዘለዓለም ዓለም አሜን አሜን ከምኡ ድማ ኣርኪ ከምዚ ይብል ሰላም እብል ለዝሃይለ ትምህርት ተውቦ ለሊቀ ጳጳሳት ሰንቲዩ በሐሙሰ ፍስሐ ድህረ ተሃጽቦ ዓረባውያን ዘመፁ ቁኑታነ ሰይፍ በገቦ በበትረ እዴሁ ትምህርተ መስቀል ዘቦ እስከ ባሕቲቱ ሰገደ ወአድሃነ ንህዝቦ አሜን ይቕረታ በረኸት ቸርነት ምሕረት ናይ እግዚአብሔር ኣምላኽ ምስ ኩላትና ይኹን ካብ ኩሉ ክፉእ ዘበለ ድማ ይሰውረና
بزم ጸሎት ቅዱሳን ድማ ይምሓረና አሜን። 9 ሚያዝያ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ናይ ብሔረ ብፁዓን ጻድቃን አቡነ እስትንፋሰ ክርስቶስ ጻድቅ ኢትዮጵያዊ፣ ቅዱስ ዞሲማስ ገዳማዊ ብሔረ ብፁዓን ዝረአየ ናይ ዜናኦም ኩሉ እውን ዝጸሓፈ ናይ ማርያም ግብፃዊት ናይ ካልኦት እውን ዝጸሓፉ ቅዱስ ኤስድሮስ ህፃን ሰማዕት ገና ብ10 ወርሑ ህፃን ከሎ ሰማዕት ዝኾነ አባ ስንቲዩ ሊቀ ጳጳሳት። ወርሓዊ በዓላት ድማ አባ በርሱማ ሶርያዊ ለሶርያ መነኮሳት አባት ዝኾኑ ዓብይ ዝኾኑ 318 ቅዱሳን ሊቃውንት ሩትአነ ሃይማኖት አባ መልከ ጸዲቅ ዘሚዳ ኢትዮጵያዊ። በረኸቶም ጸለቶም ረድኤቶም ምስ ኩላትና ይኹን። ካብ ፍቅሪ ቅዱሳን አይፍለየና። ካብ ኩሉ ክፉእ ዘበለ እውን ይሰውርና አሜን ወአሜን ይበሉ ኩሎም መላእክተ ሰማይ። ዝወደቀ ዝነጠበ ድማ ብኣፈ ቅዱሳን ትጓል መላእክት ተኣረመልኝ ቃል ኮነ ኩሉ ዜማ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንቶት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በድናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራ ቃዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማሂፀነ ተማኅፀነ በክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።